ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 30 ሕዳር 2022 ናብ ዝተዳለወ ዜናታት፣ ሃለዋታ ጠፊኡ ዝቐነየ ኤርትራዊት ኣሜሪካዊት ህይወታ ስኢና ከም ዝተረኽበት ምግላጹ፣ ኣብ ሱዳን 500 ኤርትራውያን ናብ መዓስከር ስደተኛታት ምጥራዞም፣ ኣብ ሃገረ ታይላንድ ኣብ ሓደ ገዳም ፈለስቲ ሓሽሽ ብምልማዶም ካብቲ ገዳም ምብራሮም ምግላጹ፣ ኣብ ናይጄርያ ኣብ ልዕሊ ላዕለዋይ ሓላፊ ፖሊስ እታ ሃገር ዝተወስደ ፍርድን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቅድሚ ሓደ ሰሙን ሃለዋታ ጠፊኡ ዝነበረ ሓንቲ ኤርትራዊት ነባሪት ኣሜሪካ ሬሳኣ ከም ዝተረኽበ ፖሊስ ሓቢሩ። ሬሳ ናይታ ነባሪት ክፍለ ግዝኣት ቴኔሲ ምንባራ ዝተገልጸት ግዳይ ኣብ ውሽጢ ብፖሊስ ክፍለ ግዝኣት ሚሺጋን ትህደን ዝነበረት መኪና እዩ ተረኺቡ። ኢለኔ ካሳ ካብ 17 ሕዳር 2022 ኣትሒዛ ሃለዋታ ጠፊኡ ምጽንሑ ፖሊስ ናይቲ ትነብረሉ ዝነበረት ከባቢ ኣብ መግለጺኡ ጠቒሱ ነይሩ እዩ። እታ ጓል 31 ዓመት ኣብ ቤት ትምህርቲ ንዝነበረት ጓላ ክትወስዳ ከም ዘይመጸት ድሕሪ ምርግጋጽ እዩ ሃለዋታ ከም ዝጠፍአ ዝተፈለጠ። ንልዕሊ ሓደ ሰሙን ክትድለ ድሕሪ ምጽናሕ ድማ ኣብ ውሽጢ ሓንቲ ካብ ፖሊስ ክትሃድም ዝተጋጨወት መኪና እያ ተረኺባ። ሓንቲ ካብተን ኣብታ መኪና ዝነበራ መንነተን ዘይተገለጸ ክልተ ደቂ ኣንስትዮ ምስ ፖሊስ ድሕሪ ዝተኻየደ ምልውዋጥ ተኹሲ ተቐቲላ ክትርከብ እንከላ፣ እታ ካልኣይቲ ቆሲላ ኣብ ትሕቲ ቀይዲ ሆስፒታል ትእለ ከም ዘላ ተገሊጹ። ኢለኔ ካሳ ኣብቲ ዝተኻየደ ስርሒት ፖሊስ ከም ዘይተቐትለትን ኣቐዲማ ህይወታ ስኢና ኣብ ድሕሪት መጽዓኒ ኣቑሑት ከም ዝተረኽበት መርመርቲ ገሊጾም ኣለዉ። ስድራ ቤታ ድሕሪ ሓደ መዓልቲ ብ18 ሕዳር ደሃይ ከም ዘጥፍአት ንፖሊስ ድሕሪ ምሕባሮም፣ ሰብ መዚ ፖሊስ ናይቲ ትነብረሉ ከባቢ ኣብ መዝገብ ሃለዋት ዝጠፍኡ ሰባት ብምእታው ትድለ ከም ዘላ ኣዊጆም ነይሮም እዮም። ፖሊስ ናይቲ ንሳ እትነብረሉ ኣብ ቴኔሲ ዝርከብ ሜርፍሪስቦሮ ዝበሃል ከባቢ ኣብቲ መዓልቲ ብትዊተር ኣብ ዝዘርግሖ ሓበሬታ ኣብ ውሽጢ ዶጅ ቻርጀር ዝዓይነታ መኪና ክትጓዓዝ ከም እትኽእል ጠቒሱ ነይሩ እዩ። ትማሊ ሰኑይ ፖሊስ ሜርፍሪስቦሪ ኣብ ዘውፅኦ መግለጺ፣ ሬሳ ናይ ኢለኔ ካሳ ብሰንበት ኣብ ዲርቦርን ናብ ዝተባህለ ኣብ ሚሺጋን ዝርከብ ቦታ ኣብ ድሕሪት ናይታ ብፖሊስ ምስ ተሃድነት ዝተጋጨወት መኪና ከም ዝተረኽበ ሓቢሩ። ፖሊስ ኣውፂኡ ኣብ ዘሎ መግለጺ ብተወሳኺ ኣብታ መኪና ምስ ኣባላት ፖሊስ ምልውዋጥ ተኹሲ ከም ዝተኻየደ፣ ኣብ ድሕሪት ናይታ መኪና ድማ ሬሳ ኢለኔ ከም ዝተረኸበ፣ ድሒሩ ብዝተገብረ ምርመራ ድማ ኣብ መንበሪ ገዛ ኢለኔ ካሳ ድሕሪ ዝተፈጥረ ምስሕሓብ ኣብ መንጎ ኢለንን ጓል 36 ዓመት ዓርካ ዶሚኒክ ሃርድዊክን ጎነጽ ዝተሓወሶ ዘቤታዊ ዓመጽ ተፈጺሙ ክብል እንከሎ፣ ናይ ኢለኔ ካሳ ሞባይል ቴሌፎንን መኪናን ኣብ ገዝኣ ተገዲፉ፣ ክልቲኤን በታ ጸላም ዶጅ ቻርጀር ዝዓይነታ መኪና ይጓዓዛ ምንባረን እዩ ዝእመን ኢሉ። ኣባላት ክፍሊ መርመራ ገበን ሜርፍሪስቦሪ ንልዕሊ ሓደ ሰሙን ኣብ ዘካየድዎ መርመራ፣ ንመንበሪ ገዛ ናይታ ዓርኪ ኢለኒ ዝኾነት ጓል 36 ዓመት ዶሚኒክ ሃርድዊክ ዝርከቦም ዝተፈላለዩ ቦታታት ከም ዝፈተሹ እቲ መግለጺ ይጠቅስ። ብምትሕብባር ፖሊስ ክፍለ ግዝኣት ኦሃዮን ሚሺጋንን ምንቅስቓስ ናይታ መኪና ክፍለጥ ከም ዝተኻእለ እውን ፖሊስ ሓቢሩ ኣሎ። ቤተሰብ ኢለኒ ገንዘባዊ ደገፍ ንምርካብ ኣብ ጎፋንድሚ ኣብ ዘውፅኦ መግለጺ፣ ትማሊ ዘሕዝን ሞት ሓፍትና ተረዲእና ብምባል ሬሳኣ ኣብ መኪና ኣብ ዲትሮይት ሚሺጋን ከም ዝተረኽበ ጠቒሶም። ኢለኒ ፍትውቲ ሓፍቲ፣ ጓል ሓፍቲ፣ ሓዊ፣ ሓትኖ ከምኡውን ጥዕምቲ ኣደ ጓል 6 ዓመት ጓል ነይራ ኢሎም። ብተወሳኺ ኢለኒ ጓል 4 ዓመት እንከላ ወለዳ ከም ዝሰኣነት፣ ዓባያ ንዓኣን ንኣሕዋታን ኣዕብያተን ጥቡቕ ዝምድና ስድራ ቤት ከም ዝነበራ፣ ብዙሕ ዘሕዝን ተረኽቦታት ከም ዘሕለፋ፣ ግን ካብዚ ኩሉ ንዓኣ ከምዚ ዘሰንብድ ፍጻመ ከጋጥማ ኣይተጸበናን ክብል እቲ ብሚኪ ግርማይ ዝተባህለ ውልቀ ሰብ ዝተኸፍተ ናይ ጎፋንድሚ ማዕከን ይሕብር። ዛጊት ኣስታት 37,000 ዶላር ኣብቲ ዝተኸፍተ ሕሳብ ተዋጺኡላ ኣሎ። ስድራ ቤት እታ ህይወታ ስኢና ዝተረኽበት ኤርትራዊት ኣሜሪካዊት ኣብ ክፍለ ግዝኣት ቴኔሲ ተኣኻኺቡ ከም ዘሎን እቲ ዝዋጻእ ገንዘብ ሬሳኣ ናብ ኤርትራ መስደድን ንስነ ስርዓት ቀብራን ዝውዕል ምዃኑ እውን እቲ መግለጺ ጠቒሱ ኣሎ። ኣብ ሱዳን ኮሚተ ጸጥታ ዞባ ከሰላ ኣብ ከባቢ ወደል ሕልው ምስ ኢትዮጵያን ኤርትራን ኣብ ዘዳውብ ከባቢታት ዶብ ሓመዳይት ዑደት ኣብ ዘካየደትሉ እዋን፣ ኣብ ድሕነት እቲ ከባቢ ምስ ብርክት ዝበሉ ክፍልታት ፈጸምቲ ስራሕ ከምኡ ድማ ገለ መራሕቲ ሕብረተሰብን ፍሉጣት ሰባትን ዘጠቓለለ ሓበራዊ ኣኼባ ከም ዘካየደት ዝተገለጸ ኮይኑ፣ ኣብቲ ኣኼባ ከኣ ኣስታት 500 ኤርትራውያን ስደተኛታት ብኣባላት ስለያ ሱዳን ተኣኪቦም ናብ መዓስከር ስደተኛታት ሸገራብ ከም ዝተወሰዱ ተገሊጹ ኣሎ። እዞም ኣስታት 500 ዝበጽሑ ኤርትራውያን ስደተኛታት ካበይ እዮም ብኣባላት ስለያ ሱዳን ተኣኪቦም ዝወጸ ሓበሬታ እኳ እንተዘየለ፣ ዝተፈላለያ ማዕከናት እታ ሃገር ግና ካብቶም ዶብ ሰጊሮም ናብ ሱዳን ዝኣትዉ ከምኡ ድማ ኣብ ከተማታት ኣብ ዝተፈላለየ እዋን ዝግፈፉ ስደተኛታት ክኾኑ ከም ዝኽእሉ ገሊጸን ኣለዋ። ብጀካ እዚ ሱዳን ብመንገዲ ሓመዳይት ምስ ኢትዮጵያ ዘለዋ ዶብ ክትከፍቶ ምቅርራባት ተካይድ ከም ዘላ እውን ተገሊጹ ኣሎ። እዚ ምቅርራባት ድማ ኩነታት ጸጥታ ኣብ ግምት ዘእተወ ኮይኑ፣ ፈጻሚ ዳይሬክተር እቲ ከባቢ ሓጅ ዑስማን እስማዒል ድማ እቲ ዑደት ዕዉት ምንባሩን ኣብዚ እዋን እዚ ኣብ ከባቢ ሓመዳይት ብዙሓት ናይ ኣገልግሎት ሕቶታት ተፈቲሖም ብመንግስቲ እቲ ዞባ ድማ ምክትታል ይግበረሎም ከም ዘሎ ገሊጹ። ከም ዝፍለጥ ኣብ ሱዳን ብፍላይ ድማ ኣብ ዓበይቲ ከተማታት እታ ሃገር ብተደጋጋሚ ኣብ ልዕሊ ኤርትራውያን ብብዝሒ ግፋ ዝተኻየደ ኮይኑ፣ ካብቲ ዝኣትዎ መዳጎኒታት ድማ እቶም ክኸፍሉ ዝኸኣሉ ክወጹ እንከለዉ፣ እቶም ክኸፍሉ ዘይከኣሉ ድማ ብዙሕ እዋን ኣብቲ ኣብያተ ማእሰርቲ ድሕሪ ምጽናሕ ናብቲ ኣብ ዶባት ዝርከብ መዓስከራት ስደተኛታት ክጥረዙ ከም ዝጸንሑ እዩ ዝግለጽ። ኣብ ሃገረ ታይላንድ ኣብ ዝርከብ ሓደ ንእሽተይ ገዳም ተኸተልቲ እምነት ቡድሃ እቶም ፈለስቲ መርመራ ሓሽሽ ምስ ተገብረሎም ሓሽሽ ከም ዝወስዱ ስለ ዝተረጋገጸ እቲ ገዳም ጥርሑ ከም ዝተረፈ ሰብ መዚ እቲ ከባቢ ኣፍሊጦም። ኣብቲ ኣብ ሰሜናዊ ክፋል ዞባ ፔታችፑን ዝርከብ ገዳም ኣባ ገዳም ዝርከቦም ኣርባዕተ ፈለስቲ መርመራ ምስ ተገብረሎም ኣብ ደሞም ሜታፎታሚን ዝበሃል ዓይነት ሓሽሽ ከም ዝተረኽቦም ሰብ መዚ እቲ ዞባ ንኣጃንስ ፍራንስ ፕረስ ሓቢሮም። እቶም ፈለስቲ ካብ ወልፊ ንኽገላገሉ ሕክምናዊ ሓገዝ ንኽግበረሎም ናብ ፍሉይ ሕክምና ተወሲዶም ከም ዘለዉ እውን ተገሊጹ። መንግስቲ ታይላንድ ዘይሕጋዊ ምዝዋር ዕጸ ፋርስ ንምቁጽጻር ተፍቲሽን መርመራን ኣብ ዘካየደሉ ዝነበረ እዋን እዩ እቶም ፈለስቲ ጉዶም ክፍለጥ ተኻኢሉ ዘሎ። እቶም ፈለስቲ ካብቲ ገዳም ጠቕሊሎም ከም ዝተሰጎጉ እኳ እንተተገለጸ፣ እቲ ገዳምን እቶም ፈለስትን ብምንታይ ምኽንያት ኣተኩሮ ፖሊስ ከም ዝሰሓቡ ግን እቶም ሰብ መዚ ኣይገለጹን። ኣብ እምነት ቡድሃ ተኸተልቲ እቲ እምነት ንፈለስቲ መግቢ ብምሃብ ንነብሶም ዝከላኸለሎም ሓይሊ ከም ዝረኽቡ ዓቢ እምነት እዩ ዘለዎም። ኣብ ዝሓለፈ ቁሩብ ዓመታት ኣብ ሃገረ ታይላንድ ዝርግሐ ሜታፎታሚን ዝተባህለ ዓይነት ሓሽሽ ኣብ ዘሰክፍ ደረጃ ምብጽሑ ይግለጽ። ብመሰረት ካብ ቤት ጽሕፈት ዕጸ ፋርስን ገበናትን ሕቡራት ሃገራት ዝተረኽበ ሓበሬታ፣ ኣብታ ሃገር ኣብ 2021 ዝበዝሐ ሜታፎታሚን ከም ዝተረኸበ ይገልጽ። ብሓፈሻ እውን እታ ሃገር ዝበዝሐ ሜታፎታሚን ዝተባህለ ሓሽሽ ዝሰጋገረላ ሃገር ከም ዝኾነት እውን መዛግብቲ ይሕብሩ። ኣብ ዓለም እታ ዝበዝሐ ሜታፎታሚን እተፍሪ ሃገር ሚያንማር ኮይና፣ እቲ ኣብታ ሃገር ዝፈሪ ሓሽሽ ብታይላንድ ኣቢሉ ናብ ካልእ ሃገራት ከም ዝከፋፈል ዝሕበር ኮይኑ፣ እቲ ብመልክዕ ከኒና ዝዳሎ ሓሽሽ ድማ ኣብ ጎደናታት ታይላንድ ንሓንቲ ብሕሳብ 1 ዶላርን ፈረቓን ከም ዝሽየጥ ፖሊስ እታ ሃገር ይሕብር። ትእዛዝ ቤት ፍርዲ ኣይተቐበለን ዝተባህለ ሓላፊ ፖሊስ ናይጄርያ ዑስማን ኣልካሊ ባባ ብላዕለዋይ ቤት ፍርዲ እታ ሃገር ን3 ኣዋርሕ ክእሰር ተፈሪዱ። እቲ ኣዛዚ ንምእሳር ዝወጸ ውሳነ ቅድሚ 30 ዓመት ካብ ሓይሊ ፖሊስ ዝተባረረ ሰብኣይ ዘቕረቦ ክሲ ስዒቡ እዩ። እቲ ከሳሲ ኣብቲ እዋን እቲ ካብ ፖሊስ ብግዴታ ጥሮታ ምውጽኡ ክሲ ኣቕሪቡ። ድሕሪኡ እቲ ውሳነ ብቤት ፍርዲ ተነጺጉ እዩ ጸኒሑ። እንተኾነ እቲ ሰብኣይ ናብ ስርሑ ስለ ዘይተመለሰ፣ ላዕለዋይ ቤት ፍርዲ ናይጄርያ ንሓላፊ ፖሊስ ዑስማን ኣልካሊ ባባ ነቲ ኣባል ፖሊስ ናብ ስርሑ እንተዘይመሊስዎ ን3 ኣዋርሕ ክእሰር እዩ ኣዚዙ ዘሎ። ዛጊት ሓይሊ ፖሊስ ናይጄርያ ነቲ ውሳነ ኣብ ግብሪ ስለ ዘየተግበረ፣ ቀጺሉ እንታይ ከም ዘጋጥም ክረአ እዩ ተባሂሉ ኣሎ። ድሕሪ ውሳነ እቲ ቤት ፍርዲ፣ ወሃቢ ቃል ፖሊስ ኦሎይሙማ ኣይጆቢ ነቲ ፍርዲ ዘገርም ክብል እዩ ገሊጽዎ። ንሱ ወሲኹ፣ ፖሊስ ናይጄርያ ድሕሪ እቲ ቤት ፍርዲ ዝሃቦ ውሳነ እንታይ ዓይነት ስጉምቲ ክወስድ ከም ዘለዎ ንምፍላጥ መጽናዕቲ የካይድ ከም ዘሎ ሓቢሩ። ፖሊስ ኤውሮጳ ዝዓበየ መሓውር ዕጸ ፋርስ ከም ዘፍሸለ ኣፍሊጡ። ፖሊስ ኤውሮጳ ኣብ ዘካየዶ ብርሃን ምድረ በዳ ዝተሰምየ ዕዉት ስርሒት፣ ነቲ ዝዓበየ መሓውር ናይ ዕጸ ፋርስ ዝተባህለ ውዳበ ፋሕ ከብሎ እንከሎ፣ ብዙሓት ጥርጡራት ኣብ ትሕቲ ቀይዲ ከም ዘእተወ ኣፍሊጡ። እዚ ኣብ ኤውሮጳ ሓደ ሲሶ ቀረብ ዕጸ ፋርስ ዝሽፍን ዓርሞሸሻዊ መሓውር፣ ኣብ ቤልጅየም፣ ፈረንሳ፣ ሆላንድ፣ እስጳኛን ሕቡራት ኢማራት ዓረብን ዝነጥፉ ብውሕዱ 49 ኣባላቱ ኣብ ትሕቲ ቀይዲ ኣትዮም ከም ዘለዉ ተገሊጹ። ኣብዚ 2 ዓመታት ዝወሰደ ዕዉት ስርሒት ኣስታት 30,000 ቶን ዝምዘን ዕጸ ፋርስ ከም ዝተታሕዘ እዮም ፖሊስ ሕብረት ኤውሮጳ ዝሕብሩ ዘለዉ። ካብዞም ኣብ ትሕቲ ቀይዲ ኣትዮም ዘለዉ ኣስታት 49 ጥርጡራት፣ እቶም ሽዱሽተ ብዓለም ለኻዊ ፖሊስ ወይ ኢንተርፖል ክድለዩ ዝጸንሑ ገበነኛታት ምዃኖም እዮም ጸብጻባት ዝሕብሩ። ኣኽበርቲ ሕጊ ሆላንድ ኣብ ሕቡራት ኢማራት ዓረብ ብዘይሕጋዊ ምዝውዋር ዕጸ ፋርስ ተታሒዞም ዘለዉ ጥርጡራት መንግስቲ ናይታ ሃገር ከረክቦም እዮም ዝሓቱ ዘለዉ። ኣብ ዝሓለፈ ቀረባ ዓመታት ቀረብ ዕጸ ፋርስ ብደረጃ ዓለም ብተዓጻጻፊ ደረጃ እናወሰኸ ይመጽእ ከም ዘሎ ዝጠቕሱ ሰበ ስልጣን ፖሊስ ሕብረት ኤውሮጳ፣ ብተወሳኺ ኣብ ምህዳን እቶም ገበነኛታት ከቢድ ስራሕ ክዕመም ከም ዝጸንሐን እቲ ሃድን ጌና ክቕጽል ምዃኑን ኣረዲኦም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።